سلام كما يتمسي كبرات سمعتنا زعبيت زيناتات هاجرات نوردي كمون أقدستي أقرأ في السامتات النقرب له هرميني ميديو كما ترون لما حموس عسرت واربعة مسكرم زدان لنا يوم حد صرت وانا وزيناتات أسعبنا نقرب لكم هنا نمكتالكم من عدمنا عندنا طبطاتهم كنقدم منقستي شودن عشتو فريت بغتتان أبع مويل مستغشات وزفك أماما محلاف يسرح مهلاو أبل أزيو بزح إلكترومغنيتيكاو ጨረርታ ዝፍኑ ብምዃኑ መሸጣ አይፎን 12 ብቕልጡፍ ደው ክብልን ነተን ዝጸንሓ ሞባይላት ክእከባን ሰብ መዚ ፈረንሳ ብቕድመት ማል ሰሉስ መዛዞም ኣብ ሊብያ ከተማ ደርና ብዘጋጠመ ዕለቕለቕ ልዕሊ 5300 ሰባት መማቶምን ካልኦትን ዜናታት ሒዝናልኩም ቀሪብና ኣለና ነምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ መንግስቲ ሽወደን ናሽቶ ኣፍረይቲ ብቐጥታ ናብ ዓማዊል መስተኽሸጡ ዝፈቅድ እማመን ምሕላፍ ይሰርሕ ከም ዘሎ ገሊጹ ኣብ ሽወደን መሸጣ ኣልኮላዊ መስተ ጽኑዕ ቁጥጥር ከም ዝግበረሉ ዝፍለጥ እዩ እቲ ብመንግስቲ ዝውነን ሞኖፖሊ ኣልኮላዊ መስተ ሲስተም ቦላጌት ልዕሊ 3.5 ትሕዝቶ ኣልኮላዊ መስተ ዘለዎ መስተታት ክሸይጥ ዝኽእል እንኮ ድኳን እዩ ሚኒስተር ህዝባዊ ጥዕና ከምኡውን ኣባል ሰልፊ ክርስትያናዊ ዴሞክራሲ ያኮብ ፎርስሜድ ዝለውጥ ክግበር ኢንዱስትሪ ቱሪዝም ገጠር ካብ ነዊሕ እዋናት ሒዙ ክጽውሕ ምጽንሑ ገሊጹ ኣሎ ኣብ ሾደን ቫስማላንድ ካውንቲ ትርከብ ንእሽቶ ከተማ ፋገርስታ ዋና ማእከል ናይቲ ኣብ ዝቐረበ እዋን ዝተራእየ ለበዳ ኣፍሪቃዊ ሰዓል ኮይና እያ ጸኒሓ ኣብ ኣርዋጃታት ቫስማላንድን ዳላርናን ኣብ ከባቢ 1,400 ኪሎ ሜትር ዝስፋሓቱ ከባቢ ጫካታት ዝካየድ ኩሉ ንጥፈታት ብፍላይ ድማ ምእካብ ቃንጥሻ ብሰንኪ ዝለበዳ ካብ ዝሓለፈ ዓርቢ ጀሚሩ ደው ኢሉ ይጸኒሑ ዝወቕቲ ምህርቲ ቃንጥሻ ዝእከበሉ ብምዃኑ እቲ ገደብ ዘሕዝን እኳ እንተኾነ ኣዕናዊ ሳዕቤን ንምክልኻል ኣድላዩ ኢሎም ከም ዝኣምኑ ነበርቲ እቲ ከባቢ ይገልጹ ሓንቲ ካብ ነበርቲ እቲ ከባቢ ኣን ሉዊስ ብሰንኪ እቲ እገዳ ድቃሲ ኢና ምጽናሓ ትዛረብ እዚ ሕማም ክላባዓይ ዝብል ስጋት ሒዝኑ ነይሩ ምክንያቱ ንእሽቶ ከልቢ ኣላትኒ ክትብል ንሬድዮ ሽወደን ገሊጻ ኣላ ዞባታት ሽወደን በብዓመቱ ንሕክምና ካንሰር ሪጋ ክንክን ተሓከምቲ ንምሕጻር ከምኡውን ኣብ መላእ ሃገር ማዕርነት ክንክን ንምድንፋዕ ዝውዕል 400 ሚልዮን ክሮና ይምደበለን እዩ ይኹን እምበር ዝገዚፍ ባጀት ዝምደበሉ ናይ 8 ዓመት ፕሮጀክት ኣብ ቦቱ እኳ እንተሃለወ ኣስታት ፍርቂ ካብ ዞባታት ሽወደን ጥራይ ምስ ሕክምና ካንሰር ዘሎ ናይ ሪጋ ምሕጻር ዕላማታት ኣማልየን ምህላውን ተፈሊጡ ተጸገም ብምኽንያት ሕጽረት ሰራሕተኛታት ከምኡውን ምስኡ ዘይመጣጠኑ ወሰኽ ሕሙማትን ኣብ ጽላት ክንክን ጥዕና እዩ ክብል ጸብጻብ ዞባዊ ማእከላት ካንሰር ሽወደን ገሊጹ ኣሎ ሓንቲ ካብ ተሓከምቲ ካንሰር ዝብል ቃል ኣጨናቂ ምዃኑ ከይኣክል ብንውሓት ሪጋ ትሽገር ምህላዋ ቅድሚ ክንክን ምጅማራ ከዓ 3 ሳምንት ምሕላፋን ትገልጽ ኣብ ሽወደን 70,000 ሰባት ዓመታዊ ሕማም ካንሰር ከም ዝርከቦምን ብሰንኪ ስእነት እኹል ዓቕሚ ሰብ ክንክን ንምርካብ ነዊሕ ሪጋ ክሕዙ ከም ዝግደብን ይፍለጥ ብፍላይ ድማ ሕማም ካንሰር ፍሕኛ ዘለዎም ሰባት በዚ ጥቅዑ ምህላዎም ተፈሊጡ ይኹን እምበር ኣብ ቫርምላንድ ግና ኣብ ፍርቂ ናይ ዝሒዝናዮ ዘለና ዓመት ሕሙማት ካንሰር ጡብ ዝግበአን ክንክን ኣብ ግዚኡ ክረኽባ ምኽኣለን ሬድዮ ሽወደን ኣተሓሒዛ ጸብጺባ ኣላ የማናዊ ጥምረት ሽወደን ካብ ሕዳር 2024 ኣትሒዙ ኣብ ልዕሊ ቦርሳታት ፕላስቲክ ተጻዒኑ ዝነበረ ግብሪ ክስርዝ መደብ ከም ዘለዎ ገሊጹ እዚ ግብሪ ኣቐዲሙ ዝነበረ ማእከላይ ጸጋማዊ መንግስቲ ኣጠቐማ ፕላስቲክ ንምንካይ ኣብ ዝገበሮ ፈተነ ዘምጽኦ እዩ ሚኒስተር ክሊማ ሮሚና ፑርሞክታሪ ትማል ረቡዕ ንፈንወ ሽወደን ኤስቪቲ ኣብ ዝሃበቶ መግለጺ ህዝቢ ሽወደን ኣብ መዓልታዊ ህይወቱ ቦርሳታት ፕላስቲክ ብጥበብ ከም ዝጥቀመሉን ተወሰኺ ዋጋ ዝውስኸሉ ምኽንያት ከም ዘየለን ርግጸኛታት ኢና ኢላ ኣላ ዘማመ እቲ ኣብ ወርሒ ጥቅምቲ 2022 ጀሚሩ ኣብ ስልጣን ዝጸንሐን ንፈለማ እዋን ብሕሉፋት የማናውያን ዲሞክራሲያውያን ሽወደን ዝድገፍን መንግስቲ ግብሪ ነዳድን ናፍታን ከጉድል መደብ ከም ዘለዎ ድሕሪ ምግላጹ ድሕሪ ሓደ ሰሙን እዩ ዝቐርብ ዘሎ እቶም እማመታት ፖሊሲ ክሊማ ሓድሽ መንግስቲ ድሕሪ ናይ ዓመታት ፈላሚ ጻዕርታት ንድሕሪት ይምለስ ኣሎ ዝብል ስክፍታታት ኣላዓይሎም ኣለዉ እዛ ስካንዲኔቪያዊት ሃገር ኣብ 2020 ኣብ ልዕሊ ቦርሳታት ፕላስቲክ ናይ 3 ክሮና ግብሪ ኣታእያ ምንባራ ዝፍለጥ እዩ ኣብ 2019 ማለት እቲ ግብሪ ቅድሚ ምትእታው ኣብ ዝነበረ ዓመት ሽወደናውያን ብነፍሲ ወከፍ 74 ፕላስቲክ ከም ዝገዝኡን እዚ ቁፅሪ ኣብ 2022 ናብ 17 ከም ዝወረድን ኤጀንሲ ሓለዋ ኣከባቢ ሽወደን ይሕብር ሸቶ ሕብረት ኣውሮፓ ክሳብ 2025 ንሓደ ሰብ 40 ፕላስቲክ ክኸውን እዩ መንግስቲ ኣብ ዘውፅኦ መግለጺ እቲ ግብሪ ከም እኒ መምሕዳራዊ ውጻኢታት ዝኣመሰሉ ኣሉታዊ ሳዕቤናት ከም ዘለዎ ድሕሪ ምግላጽ ካልኦት ኣማራጽታት ክእልሽ ምዃኑ ጠቒሱ ኣሎ ከምዚኦም ዝኣመሰሉ ኣማራጽታት ቦርሳታት ወረቐት ዘጠቓለሉ ኮይኖም ንምፍራዮም ዝለዓለ ጸዓትን ሃልክማይን ዝሓቱ እዮም ዝናኾነ ኤጀንሲ ሓለዋ ኣከባቢ ኤፒኤን ኤጀንሲ ምሕደራ ባሕርን እዚ ምንካይ ግብሪ ብኽነት ፕላስቲክ ውስኽ ከም ዝኽእል ኣጠንቂቖም ኣለዉ
ተወሳኺ እቲ ናይ ሕብረት ኣውሮጳ ሸቶ ከይዕወት ኣብ ሓደጋ ዘእትዩ ክብል ኢፒኤን እቲ ዝሓለፈ ዓመት ናብ መንግስቲ ዝተላከ እማመ ብክኢላታት ድሕሪ ምግምጋሙ ገሊጹ ኣሎ። ሞባይል ኣፕል ኣዝዩ ብዙሕ ኤሌክትሮማግኔቲካዊ ጨረርታ ዝፍኖ ብምዃኑ መሸጣ ኣይፎን 12 ብቕልጡፍ ዶ ክብልን ነተን ዝጸንሓ ሞባይላት ከዓ ክእከባን ሰመዚ ፈረንሳ ብቕድመት ማልሰሉስ ኣዚዞም። እቲ ንፍሪኮንሲ ሬድዮ ዝቆጻጸር ፈረንሳዊ ትካል ኤኤንኤፍኣር እቲ ሞዴል ካብቲ ዝተፈቕደሉ ንላዕሊ ኤሌክትሮማግኔቲካዊ ማዕበላት ከም ዝፍኑ ብመርመራ ምርግጋጹ ገሊጹ ኣሎ። በዚ ድማ ኤኤንኤፍኣር ኣፕል ንኣይፎን 12 ካብ ሰሉስ ጀሚሩ ካብ ዕዳጋ ፈረንሳ ክወፅኣ ኣዚዙ ኣሎ። ብመሰረት ጸብጻብ ፍሉጣት ላቦራቶሪታት እታ ሞባይል ኣብ ኢድ ወይ ኣብ ጅባ ክትቅመጥ ከላ ኣካላትና ኣብ 1 ኪሎግራም 5.74 ዋት ኤሌክትሮማግኔቲካዊ ጸዓት ከም ዝውሕጥ ኣጣሊላ ኣላ። ብደረጃ ኣውሮጳ ቅቡል መጠን ዝጸርጊ ን1 ኪሎግራም 4.0 ዋት ጥራይ። ድሮ ዝተሸጣ ስልክታት ብዝምልከት ኣፕል ኣብ ዝሓፀረ ግዜ መረምታ ስጉምቲ ክወስድ ኣለዎ ክብል ኤኤንኤፍኣር ኣብ መርበብ ሓበሬቱ ኣብ ዘውፅኦ መግለፂ ሓቢሩ ኣሎ። ኣፕል ነዚ መጠንቀቕታ መልኪቱ ቅጽበታዊ ርእይቶ ኣይሃበን ኣሎ። ኣብ ሓያሎ ሃገራት ዝርከቡ ተቆጻጸርቲ ኣሉታዊ ሳዕቤናት ጥዕና ንምክልኻል ሞባይላት ክፍንውዎ ዝኽእሉ መጠን ኤሌክትሮማግኔቲካዊ ጨረርታ መልኪቶም ዘቐምጥዎ ገደብ ኣለዎም። ውድብ ጥዕና ዓለም ኣብ መርበብ ሓበሬቱ ድሕሪ ብዙሕ መጽናዕትታት ብሰንኪ ኣጠቓቕማ ሞባይል ቴሌፎን ዝመጽእ ኣሉታዊ ሳዕቤናት ጥዕና ከም ዘይተረጋገጸ እዩ ዝገልጽ። ማዕከና ዜና ውሽጢ ዓዲ ኖርዌይ ብዛዕባ ፍሉይ ተህቦ ኖርዌጃዊ መንእሰይ ተጻዋታይ ኩዕሶ እግሪ ብብዝሒ ይጽብጽብ ኣሎ። ንሱ ኣብ ትማል ሰሉስ ዝተኻየደ ናይ መወዳእታ መጻረዪ ሻምፒዮን ኤውሮጳ ምሩጻት ኮኸባት ኤርሊንግ ብራውት ሃላንድን ማርቲን ኦዴጋርድን ሸቶታት ከመዝግቡ ሓጊዝ እዩ። አንቶኒ ኑሳ ወዲ 18 ዓመት ጥራይ እኳ እንተኾነ ኣብ ስታቤክ ፕሮ ሞያኡ ድሕሪ ምጅማሩ ድሮ ምስ ቤልጅየም ክለብ ብሩግ ይጻወት ኣሎ። ብሰሉስ ኣብ ኦስሎ ኣብ ዝርከብ ስታድየም ኡሉቫል ኣብ ቅድሚ ኣስታት 24,000 ደገፍቲ ኖርዌይ ንጆርጅያ ክትስዕራ ሓጊዝዋ እዩ። ብዙሕ ኣድናቖትን ጣቕዒትን ደገፍቲ ድማ ሰኒዎ። ከም ኤርሊንግ ብራውት ሃላንድ ዝኣመሰሉ ኮኸባት ዓለም ኣለውና ዓሽ ሕጂ ድማ ካልእ ሓድሽ ኮኸብ ዓለም ረኺብና ኣለና ክብል ወሃቢ ርእይቶ ፈነወ መንግስቲ ኤንኣርኬ ካረል ኤሪክ ፕሮት ገሊጹ ኣሎ። ካብ ላንጉስ ዝመጸ ኑሳ መጀመርታ ንሃላንድ ድሕሪኡ ድማ ንኦድጋርድ ሓጊዙ ሸቶ ድሕሪ ምምዝጋቡ ንኤንኣርኬ ኣብ ዛባ ሓበሬታ ንሃላንድ ከም ኣብነት ንሪኦም ተጻወት እዮም ንኽልቲኦም ክሕግዝ ምኽኣለይ ኣዝየ ሕጉስ እየ ክብል ገሊጹ። ክሊማዊ ለውጢ ኣብ መላእ ዓለም ኣብ ጽሬት ማይ ሩባታት ዓብዪ ኣሉታዊ ጽልዋ ይሕድር ከም ዘሎ እዚ ድማ ንጥዕና ስነ ህይወትን ተበጻሕነት ጽሩይ ማይን ኣብ ሓደጋ ዘእቱ ምዃኑ ኣብ ቀረባ እዋን ኣብ ኔቸር ሪቪው ኤርት ኤንድ ኢንቫይሮንመንት ዝተሓትመ መጽናዕቲ ኣመልኪቱ። እቲ ብዶክተር ሚሸል ቫን ቭሊት ኣብ ዩኒቨርሲቲ ዩትሬክት ዝምራሕ መጽናዕቲ ብሰንኪ ለውጢ ክሊማ ኣብ ጽሬት ማይ ሩባታት ዝኽሰት ጽልዋ ብሰፊሑ ዘብርህ እዩ። እቲ ጉጅለ መጽናዕቲ ደርቂ፣ ማዕበል ሃሩር፣ ህቦብላ ዝናብ፣ ውሕጅን ነዊሕ እዋን ዝጸንሕ ለውጢ ክሊማን ሓዊሱ ኣብ ዝተፈላለዩ ጽንኩር ኩነታት ኣየር ዝኽሰት 965 ለውጢ ጽሬት ማይ ሩባታት ተንቲኑ ኣሎ። ጽሬት ማይ ሩባታት ድሕሪ ጽንኩር ኩነታት ክሊማ ክበላሸው ይኽእል እዩ ክብል እቲ መጽናዕቲ ንነዊሕ እዋን ንተመራመርቲ ኣሻቒሉ ዝጸንሐ ጉዳይ ቃልዕ ገይርዎ ኣሎ። ኣብ ማያት ኣሸቓሊ መጠን ሙቐት፣ ኦክሲጅን፣ ጨውነት፣ መኣዛታት፣ ትሕዝቶ ሓጺናት፣ ተሃዋስያን መድሃኒታትን ፕላስቲክን ርኢና ክብል ዶክተር ቫን ቭሊት ገሊጹ። እቲ ትንታነ ከም ዘመልክቶ መብዛሕትኡ እዋን ጽሬት ማይ ኣብ እዋን ደርቅን ማዕበል ሙቐትን 68 ሜታዊት ዝናብን ውሕጅን 51 ሜታዊት ከምኡን ኣብ ነዊሕ እዋን ዝጸንሕ ለውጢ ክሊማ 56 ሜታዊት ይበላሸዩ። ኣብ እዋን ደርቂ ሕፅረት ማይ ብከላታት ምውጋድ በዳህ ይገብሮ። ብኣንጻሩ ዝናብን ውሕጅን መብዛሕትኡ ግዜ ካብ መሬት ናብ ሩባታት ወሓይዝን ተወሳኺ በካል ባእታታት ከም ዝውሕዙ ይገብር። ብምኽንያት ኣገባብ ምክልኻል ኣብ ጽሬት ማይ ምምሕያሽ ወይ ዝተሓወሰ ምላሽ ከም እተረኣየ እኳ እንተተሓበረ ተሓፈሻዊ ተሪኦ ግና ዘተሓሳስብ እዩ። መጽናዕቲ ኣጠቓቕማ መሬትን ከም ምጽራይ ርስሓትን ዝኣመሰሉ ንጥፈታት ኣብ ጽሬት ማይ ልዑል ተራ ከም ዘለዎም ኣስሚሩሉ ኣሎ። ነዚ ጉዳይ ብኣድማዕ መገድን ምፍታሕ ኣብ መንጎ ክሊማ ኣጠቓቕማ መሬትን መራሕቲ መካይንን ዘሎ ዝተሓላለኸ መስተጋብር ምርዳእ ወሳኒ እዩ። ካብዚ ብተወሳኺ እቲ መጽናዕቲ ኣብ ዘይምዕራባውያን ሃገራት ምእካብ መረዳእታን መጽናዕትታት ጽሬት ማይን ክውሰኽ ፀዊዑ ኣሎ። ኣብ ኣፍሪቃን ኤስያን ዝሓሸ ምክትታል ጽሬት ማይ የድልየና ኣሎ። ሕጂ መብዛሕትኡ መጽናዕትታት ጽሬት ማይ ኣብ ሰሜን ኣሜሪካን ኣውሮጳን ኣብ ዝርከቡ ሩባታትን ወሓይዝን ዘተኮረ እዩ ክብል ዶክተር ቫን ቭሊት ኣስሚሩሉ ኣሎ። ኣብ መደምደምታ እቲ መጽናዕቲ ኣብ እዋን ጽንኩር ኩነታት ኣየር ዝፍጠር ለውጢ ጽሬት ማይን መሰረታዊ ኣገባባትን ብዝበለጸ ምርዳእ ህፁፅ ጉዳይ ምዃኑ ኣጉሊሑ ኣሎ። እናተጋደደ ምስ ዝኸይድ ዘሎ ጽንኩር ክሊማ ተበጻሕነት ጽሩይ ማይ ንምሕላው ከምኡውን ጥዕና ስነ ህይወት ንምርግጋጽን
ውፅኢታዊ ስትራቴጂታት ምሕደራ ማይ ክምዕብል ኣዝዩ ኣገዳሲ እዩ ብመሰረት ጸብጻብ ሄልሲንክ ታይምስ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ኣብ ሊብያ ከተማ ደርና ብዘጋጠመ ዕለቕልቕ ልዕሊ 5300 ሰባት ከም ዝሞቱ ይእመን ክብል ሓደ በዓል መዚ እታ ሃገር ሓቢሩ። ካብ ባሕሪ ዝተገፍዑ ብዓሰርተታት ዝቑፀሩ ሬሳታት ንረክብ ኣለና ክብል ሂሻም ቺኬዋት ካብ ምብራቓዊ ምምሕዳር ሊብያ ገሊጹ። ግዳያት ንኽቕበሩ ተገኒዞም ካልኦት ድማ ብጅምላ ተቐቢሮም ኣብ ዘለውሉ ተስፋኻ ዝፈታተን እዋን ዝያዳ ሰብኣዊ ደገፍ ክግበር ንጽውዕ ክብል ቺኬዋት ገሊጹ። ዝሓለፈ ሰንበት ብምኽንያት ቡብላ ዳንኤል ዴጋ ድሕሪ ምፍራሱ ኣብ ደርና ንሱናሚ ዝዳረግ ዕለቕልቕ ምኽሳቱ ዝፍለጥ እዩ። ጉጅለታት ዳድሕን ክሳብ ሕጂ ብህይወት ዘለዉ ንምርካብ ኣብ ፍርስራስ ህንጻታት ይኹዕቱ ኣለዉ። እንተኾነ ግና እዚ ተስፋ እናተጸንቀቐ ምስ ምምጽኡ ቁፅሪ መወቲ ዝያዳ ክውስኽ እዩ ዝብል ስጋታት ኣሎ። ዛጌት 10,000 ሰባት ደሃዮም ምጥፍኡ ሰብ መዚ ክገልጹ እንከለዉ 30,000 ዝኾኑ ሰባት ድማ ካብ መረበቶም ከም እተመዛበሉ ይግመት ክብል ኣብ ሊብያ ዝርከብ ኣህጉራዊ ውድብ ስደተኛታት ሕቡራት ሃገራት ኣፍሊጡ ኣሎ። ሆስፒታላት ብሬሳን ተሓከምትን ብምምልአን ኣብ ሆስፒታል ደርና ክሰርሕ ዝጸንሐ ዶክተር ነጂብ ታርሆኒ ተወሳኺ ሓገዝ ከም ዘድሊ ገሊጹ ኣሎ። ኣብዚ ሆስፒታል ዘሎ ዕሩኸይ ዝበዝሑ ስድሮኦም በዚ ሓደጋ ዝሰኣንዮም ክብል ንቢቢሲ ሬድዮ 4 ወርልድ 81 ተዛሪቡ ኣሎ። ኣብዚ ሕጂ እዋን ነዚ ኩነታት ዝርድኡ ሰባት ጥራዮም ዘድልዩና ሓገዝ ሎጂስቲክ ንሰባት ብምሽታት ካብ ትሕቲ መሬት ክረኽቦም ዝኽእሉ ኣኽላባት የድልዩና ኣለዎ ክብል ወሲኹ ተማሕፂኑ። ተወሳኺ ፍሉያት ናይ ፎረንዚክን መድሓንን ጉጅለታት ከምኡውን ሰባት ኣብ ምብርባር ዝነጥፉን ክኢላታት ይድለዩ ምህላዎም ሓላፊ ማሕበር ሓካይም ሊብያ መሓመድ ኣልጎሽ ንማዕከና ዜና ቱርክ ገሊጹ ኣሎ። ደብ ኣልቦ ሓካይም ሕክምናዊ ጠለባት ንምግምጋም ዝተጎድኡ ንምሕብሓብን ህፁፅ ሕክምናዊ ናውትን ንቀይሕ ወርሒ ሊብያ ንምልጋስ ሎሚ ዓርቢ ናብ ደርና ከኣትዩ። ጎደናታት ደርና ብጭቃን ፍርስራስ ህንጻታት ከምኡውን ዝተገልበጣ መካይን መርኣይ ተሳኢንዎ ኣሎ። ቺኬዋት ዝተባሃለ በዓል መዚ እቲ ከባቢ ገለ ከባቢታት ደርና ሙሉእ ብምሉእ ከም እተደምሰሰ ገሊጹ ኣሎ። ቅድሚ ሕጂ ከምዚ ዓይነት ነገር ኣይፈልጥን እየ ኣጋጢሙ ዘሎ ብኩሉ መዳዩ ሱናሚ ኢሉ። ካብቶም በዚ ሕጂ ዝሞቱ ተጻወቲ ሃገራዊት ጋንታ ኩዕሶ እግሪ ሊብያ ይርከቦም። ኣብዚ ሕጂ እዋን ኣብ ኢስታንቡል ዝርከብ ሊብያዊ ጋዜጠኛ ጆሃር ዓሊ ስድሮ ኣብቲ ሃገር ከም ዘለዉ ድሕሪ ምግላጽ እዚ መዓት እዩ ደርና ብኣውያት ቆልዑን ሬሳታትን እያ መሊኣ ዘላ ክብል ንቢቢሲ ሬድዮ 4 ኣብ ዝሃቦ መግለፂ ሓቢሩ። ብዘይካ ደርና ከተማታት ሱሳ ኣልማርጅን ሚስራታን እውን በቲ ናይ ሰንበት ህቦብላ ተሃስየን እየን። ንሊብያ ነዊሕ እዋን ዝመርሐ ኮሎኔል መዓመር ቀዛፊ ኣብ 2011 ብህዝባዊ ናዕቢ ካብ ዝቕተል እንዳሓር ሊብያ ኣብ ፖለቲካዊ ዕግርግር ትርከብ ኣላ። እዛ ብነዳዲ ሃብታም ሃገር ኣብ ርእሰ ከተማ ትሪፖሊ ዝንቀሳቐስ ግዜያዊ ኣህጉራዊ ኣፍልጦ ዘለዎ መንግስትን ኣብ ምብራቓዊ ሃገር ዝንቀሳቐስ መንግስትን በቲ ካልእ ወገን ተወጢራን ተመቓቒላን ትርከብ። እዚ ይኹን እምበር መንግስቲ ትሪፖሊ ናብ ምብራቓዊ ሊብያ ናውቲ ሕክምና ሓካይምን ፓራሜዲክስን ሰዲዱ ኣሎ ብመሰረት ጸብጻብ ቢቢሲ። ክቡራት ሰማዕትና ንሎሚ ሓሙስ 14 መስከረም ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።